ወይ ኣሕዋትና ወይ ስድራና ወይ ፈተውትና እሞ ኣብ በዓል ሊብያ ኮይኖም ድዮም ወይ ኣብ በዓል ሱዳን፣ በቃ ኣብ ሽግር ዘለዉ እንተኾይኖም፣ ኩሉ ግዜ ሚስ ኮል ገብሩካ ከለዉ ብጣዕሚ ኢኻ ትሽገር። ኣብ ቴሌፎንካ ገንዘብ እንተዘይጸኒሕዋ ቴሌፎንካ ማለት እዩ፣ ክትገዝእ ክትከይድ ኣለካ። ለይቲ ተኾይኑ ተመስዩ በቃ ኮፍ ኢልካ ክትሓድር፣ መዓስ ክወግሓለይ ኢልካ ማለት እዩ። እዚ ኣፕሊኬሽን እዚኣ ተተጠቂምካ ግን ዝበዝሐ ናትካ ጭንቀት ማለት እዩ፣ ናትካ ስትረስ ማለት እዩ፣ ተጉድል ኣለኻ ማለት እዩ። ብዙሕ ጎንታት፣ ጽቡቕ ዝኾኑ ጎን። ሰላም ኩላትኩም ተኸታተልቲ ላሜክ ቻነል፣ ከመይ ኣለኹም? እንኳዕ ብሰላም መጻኹም ናብ ቻነለይ እናበልኩ፣ ሎማዓንቲ ሒዘልኩም መጽየ ዘለኹ ቴልስ ፍሪ ኮል እያ ትብል። እዚኣ ቴልስ ፍሪ ኮል ትብል ኣፕሊኬሽን ብሕሱሩ ኢና ንኤርትራ ወይ ንሃገራት ኣፍሪቃ ናብ ዝተፈላለየ ክፍሊ ዓለም ንድውለላ፣ ማለት ብ50 ሚእታዊት ዝሓስር እዩ ትድውለላ ማለት እዩ። ኤንድ ብደስ ዝበለካ ቴሌፎን ናምበር ኢኻ ትህባ። ኤንድ ግድን ላይካ ክህልወካ የብሉን። በዚኣ ቴልስ ንኣብነት ን12 ኦይሮ ይእቲና ሰዓት ምልእቲ 60 ደቂቕ ንድውል ማለት እዩ ንኤርትራ። ንኣብነት ብላይካ ክንድውል ተኾይና ንኤርትራ 10 ኦይሮ ይእቲና 30 ደቂቕ ኢና ንድውል፣ ማለት ፍርቂ ሰዓት ማለት እዩ። ኤንድ በዚኣ ቴልስ ትበሃል ዘላ ኣፕሊኬሽን ከዓ 12 ኦይሮ ይእቲና ሰዓት ሙሉእ ኢና ንድውል። ማለት ገንዘብ ሴፍ ንገብር ኣለና ሓደ። ካልኣይ ነገር ከዓኒ ግድን ኣይኮነን ላይካ ሴም ካርድ ክህልወካ ዘለዎ። ንኣብነት ናይ ፈርትራክ ሴም ካርድ ሃልያትካ ብኣ ጌርካ ክትጥቀም ስለ ትኽእል፣ እዚ ሓደ ናቱ ጽቡቕ ብልጫ። ግድን ኣይኮንካን ኣብዚ ግዜ እዚ ላይካ ዘይብለይ ሴም ካርድ ኢልካ ክትሽገር ማለት እዩ። ኤንድ ለይቲ ትብል ቀትሪ ትብል፣ ንኣብነት ድኳን ዕጹው ኣሎ ኣይትብል፣ ወይ ሰንበት ኮይኑ ኣይትብል፣ ወይ ከዓኒ ኣብ ከባቢ ድኳን ዘይብሉ ቦታ ኣለኹ ኢልካ ኣይትሽገርን ኢኻ። ኣብ ዝሃለኻ ሃሊኻ ፔይፓል ተሃሊካ ንኣብነት፣ ወይ ከዓኒ ማስተር ካርድ ወይ ካልእ ካርድታት ተሃሊካ ማለት እዩ፣ ኣብ ዘለኻዮ ቦታ ኮንካ ኢኻ ቴሌፎንካ ኢንተርነት ተሃልይዋ ቀጥታ ገዚእካ ክትጥቀም ትኽእል ማለት እዩ። ብዙሕ ጽቡቕ ዝኾነ ጎንታት ኣለዋ እዚ ኣፕሊኬሽን እዚኣ፣ ንጠቀመላ። እምበኣር ሕጂ ቅድሚ እዚ ኣፕሊኬሽን እዚኣ ምድምሳሰይ ማለት እዩ ከርእየኩም እየ ንኤርትራ ንሰዓት ብክንደይ ከም ንድውል ማለት፣ ኣብ ቴሌፎነይ ቅድሚ ሕጂ ዝደወልኩሉ፣ ንኤርትራ ዝደወልኩሉ ንኣብነት ወይ ንሱዳን ዝደወልኩሉ ንሰዓት ክሳብ ክንደይ ይውድኣለይ ነይሩ ብሓንሳብ ኮይና ክንሪኦ ኢና። እዚኣ ብዙሕ ሰባት ክጥቀሙላ ኣይረኣኹን ዘለኹ፣ ብፍላይ ሓበሻ ማለት እዩ። ቅድሚ ሕጂ ብዙሓት የሕዋትና ሰሪሖም ነይሮም በዚኣ ናይዚኣ ቴልስ ኣፕሊኬሽን ሲ ብዙሓት ቪድዮታት ሰሪሖም ነይሮም። ግን I don't know፣ ማለት ሪስክ ስለ ንፈርሕ ይመስለኒ ብዙሕ ሓበሻ ክጥቀመላ ኣይተዓዘብኩን ዘለኹ። ግን ምናልባት ነዚኣ ቪድዮ ናተይ ርኢኹም ገለገለ ሰባት ትጥቀሙላ ምናልባት ትኽእሉ ትኾኑ ማለት እዩ። ኤንድ ኣብ ኣውሮጳ ጥራሕ ዘለና ዘይኮና ማለት እዩ፣ በዓል እስራኤል፣ ኣሜሪካ፣ ካናዳ፣ ኣብዚ ምዕቡላት ክፍለ ዓለም ዘለና ብፍላይ እንተተጠቀምናሉ ዝበለፀ፣ ማለት ገንዘብ ሴፍ ንገብር ኣለና ሓደ። ካልኣይ ነገር ከዓኒ ዝኾነ ሰብ ክድውለልና ከሎ ኣገዳሲ ሰብ ተኾይኑ ወይ ኣሕዋትና ወይ ስድራና ወይ ፈተውትና እሞ ኣብ በዓል ሊብያ ኮይኖም ድዮም ወይ ኣብ በዓል ሱዳን፣ በቃ ኣብ ሽግር ዘለዉ እንተኾይኖም ኩሉ ግዜ ሚስ ኮል ገብሩካ ከለዉ ብጣዕሚ ኢኻ ትሽገር። ኣብ ቴሌፎንካ ገንዘብ እንተዘይጸኒሕዋ ቴሌፎንካ ማለት እዩ፣ ክትገዝእ ክትከይድ ኣለካ። ለይቲ ተኾይኑ ተመስዩ በቃ ኮፍ ኢልካ ክትሓድር፣ መዓስ ክወግሓለይ ኢልካ ማለት እዩ። እዚ ኣፕሊኬሽን እዚኣ ተተጠቂምካ ግን ዝበዝሐ ናትካ ጭንቀት ማለት እዩ፣ ናትካ ስትረስ ማለት እዩ፣ ተጉድል ኣለኻ ማለት እዩ። ብዙሕ ጎንታት፣ ጽቡቕ ዝኾኑ ጎንታት ርእየላ ኣለኹ። ኤንድ ግድን ኣይኮንካን በቃ ሴም ካርድ ላይካስ ግድን ግድን ኣለኒ ክህልወኒ ኣለዎስ ኣይትብልን ኢኻ። በዚኣ ናትካ ናይ ፈርትራክ ሴም ካርዲ ብኡ ጌርካ ኢኻ ክትጥቀም። እዚ ኸዓ ናታ ዝበለጸ ጎኒ ማለት እዩ። ምኽንያቱ ብፍላይ ኣብዚ ኣውሮፓ ዘለና ከም ዝመስለኒ ኣብ በዓል ጀርመን እኮ ሎሚ ዳርጋ ዝበዝሐ ሰብ እዩ ፈርትራክ ዘለዎ ቴሌፎን እዩ ዝጥቀም። ምኽንያቱ ንቤት ጽሕፈት፣ ንዝኾነ ናብ ዝኾነ ቦታ ክድውል ስለ ተድልየካ፣ ብኸምኡ ዝበዝሐ ሰብ ኦቨርትራክ ዘለዋ ስለ ዝጥቀም ዘሎ፣ በዓል ኤርትራ ክድውል ተኾይኑ፣ በዓል ኣፍሪቃ፣ ንበዓል ኢትዮጵያ ግን ግድን ካልኣይ ሲም ካርድ ከድልዮ ኣለዎ ማለት እዩ። ሕጂ ነቲ ካልኣይ ሲም ካርድ ኩሉ ግዜ በቃ ከይጠፍኣካ ወይ ተጠፊኣትካ ብጣዕሚ ኢኻ ትሸጋገር። ሕጂ ነዚ ኩሉ ጭንቀት ተፋኹስ እያ ኢለያ ኣለዎ እዚኣ ኣፕሊኬሽን እዚኣ። እምበኣር ሕጂ ናብቲኣ ዋጋ ክኣትየ። ንኣብነት ኣብዚ ቅድሚ ሕጂ ንኤርትራ ዝደወልኩሉ ማለት እዩ። ንኣብነት፣ ኦኬ፣ ናብ ሳሕቲ ገጸይ ክኸይድ እየ። ኣብዚ ንህለ ንሱዳን ይብላ ኣሎ ማለት እዩ። ን10 ደቂቕ ማለት እዩ። ን10 ደቂቕ ቅርሽን 38 ሳንቲምን ገይረ ደዊለ ነይረ። ንኣብነት ናይ ኤርትራ ክርእየኩም እየ። ያ፣ ንህለ ንኣብነት ናይ ኤርትራ ማለት እዩ። ኣብዚ ን16 ደቂቕ ማለት እዩ። ን16 ደቂቕ ማለት እዩ። ንርብዒ ሰዓት 2 ቅርሽን 600ን ገለመለን ሳንቲም ማለት እዩ። 2 ቅርሽን 624 ሳንቲም ወዲኡለይ። ኣብዚ ከዓኒ ትሕቲኣ ዘላ ከዓ ን45 ደቂቕ፣ 45 ደቂቕ ማለት እዩ። ንሰዓት ርብዒ ጎደል 7 ቅርሽን 38 ሳንቲምን ወዲኣትለይ ኣላ ማለት እዩ። ሕሰብዎ፣ ሕጂ ብላይካ ክትድውል ተኾንካ ን30 ደቂቕካ 10 ኤሮ ሂብካ ትድውል ማለት እዩ። ኣብዚ ኸ ን45 ደቂቕ 7 ቅርሽን 38 ሳንቲም ንብለ። ብዝኾነ ግን ቁሩብ ተረዲኣትኩም ክትከውን ተስፋ ይገብር ማለት እዩ። ኤንድ እሺ፣ ካብቲኣ ኣፕሊኬሽን ንኣብነት ክወፅእ እየ። መጀመርታ ኣብ ፕሌይ ስቶር ኢኻ ትኸይድ። ኣብ ፕሌይ ስቶር ምስ ከድካ እቲ ኣፕሊኬሽን ነዚኣ ትመስል ማለት እዩ። ሰማያዊት እያ። ኣብ ናተይ ኣብ ናይ ኮመንት ኣብ ታሕቲ ክገድፋ ክፍትን እየ። ኣነ ቅድሚ ሕጂ ኣውርድያ ስለ ዝነበርኩ ዋላ ደሊት ኢለያ ከለኹ ናብቲ ናይ ቀደም እያ ተእትወኒ ማለት እዩ። ተቐቢላ ናብዚኣ ተእትወኒ ዘላ። እስኹም መጀመርታ ኣፕሊኬሽን ምስ ኣውረድኩማ ናትኩም ቴሌፎን ናምበር ጥራይ ኢኹም ትህብዋ። ቴሌፎን ናምበር ናትኩም ምስ ሃብኩማ ናብቲ ናትኩም ቴሌፎን ናምበር ናብኡ ዝኾነ ኮድ ክሰደልኩም እያ። ኮድ ምስ ሰደልኩም ከዓኒ እቲ ኮድ ተእትውላ ማለት እዩ፣ ትኽፈት። እዚኣ ጥራሕ፣ ወላ ሓንቲ ነገር የብላን። ልክዕ ከምዚ በዓል ዋትሳፕ ንጥቀመሉ ከምኣ እያ። ወላ ሓንቲ ዝኾነ ፕሮሰስ ዝበሃል የብላን። ንኣብነት ሕጂ ገንዘብ ከእትወላ እንተ Guthaben aufladen ዝብል ዘሎ ኣብዚኣ ላዕሊ ዘላ፣ ንኣብነት ኣብኣ ክኣቱ እየ። ኣብኣ ምስ ኣተኹ ንህለ ብዙሕ ዓይነት ካርድታት ደስ ዝበለና ጌርና ኢና ንገዝእ። ንኣብነት ንሃለት ኣብዚ ፔይፓል ገይረ ኣነ ክገዝእ እየ። ፔይፓል ገይራ ገዝእ ከለኹ ንኣብነት ናይ 10 ኦይሮ እንተኢለያ፣ ኣነ 10 ዩሮ ክገዝእ ተኾይነ ንሳ 11ን 90 ሳንቲምን ክትወዝለያ፣ እቲ ቅርሽን 90 ሳንቲምን ንጎግል ቀረጽ እየ ዝኸፍሎ ማለት እዩ። ሕጂ ናይ 12 ዩሮ ኢኻ ብሓንሳብ ትገዝኦ፣ 12 ዩሮ እያ ትኸፍለካ። ብ12 ኦይሮ ግን 60 ደቂቕካ ትድውል። ንኣብነት ኦኬ ክብለ ኣብዚ። ያ፣ ኣብዚ ንህለ ናተይ ቅድሚ ሕጂ ኢሜለይ ኣእትየ ስለ ዝነበርኩ ማለት እዩ፣ ፓስፖርት ጥራሕ እየ ክህባ። ከምዚ ኮይና ተወዲኣ ኣላ ማለት እዩ። ሕጂ ኣበይ ክምለስ ይመስለኩም? ናብቲ ኣፕሊኬሽን ክምለስ እየ። በዚኣ ኤክስ ዘላ፣ በዚኣ ኤክስ ክብላ እየ። ኣብዚ ሕጂ ዳንክ ኢላትና፣ ቴንክ ኢላትና። ናብዚ ኣፕሊኬሽን ክምለስ እየ። ሕጂ ኣብዚ ንህለ 10 ኦይሮ ኣትያትለይ ኣላ ማለት እዩ። ንኣብነት ዝኾነ ካርድ ወይ ከዓኒ ፔይፓል ዝኾነ ነገር ዘይብላ እንተኾይኑ ከዓኒ ኣብዚኣ Guthaben aufladen ምስ በልና ማለት እዩ። ኣብዚኣ ንልቲ ኣብዛ ታሕቲ ብጭው ኢላ ዘላ ነዚኣ ትመስል ካርቲ ትረኣይኩም ተሃልያ፣ ነዚኣ ትመስል፣ ነዚኣ ትመስል ካርቲ ኣብዚኣ ታሕቲ ዘላ ማለት እዩ። In-App-Kauf ትብል ዘላ ማለት እዩ። ኣብዚኣ ንኣብነት ካብዚ ኣብ ዝተጠቒሱ ዘሎ ካርዲ ወይ ቪዛ ወይ ማስተር ካርድ ወይ ከዓኒ ፔይፓል ዝተፈላለየ ኣብዚ ዘሎ ማለት እዩ። ካብዚ ብምሉእ ወላ ሓደ ነገር ዘይብልና እንተኾይኑ እዚኣ ትሪእዋ ዘለኹም እዚኣ ኣብ ኣልዲ ወይ ኣብ ሊድል ወይ ከዓ ኣብ በዓል ኤዲካ ኣብ ዝኾነ ድኳን ኣብዚ ጀርመን ማለት እዩ፣ ካብዚ ናይ በዓል ኣልዲ ማለት እዩ፣ ከምዚ ጌርና ከዓ ክንጥቀም ንኽእል ኢና ማለት እዩ። ኤንድ ሓንቲ ዝረሳዕኳ ማለት እዩ፣ ኩሉ ግዜ ነዚ ኣፕሊኬሽን እዚኣ ክንጥቀመላ ከለና ማለት እዩ፣ ወይ ዋይፋይ ክህልወና ኣለዎ ወይ ከዓኒ ኣብ ገዛና፣ ኣብ ቴሌፎንና ባ ሶሪ፣ ዝኾነ ዳታ ክህልወና ኣለዎ። ብመስመር እያ ትሰርሕ። ከምዚ ጌርካ ኢኻ ትጥቀመላ ማለት። እምበኣር ኣሕዋተይ፣ እዚ ኣፕሊኬሽን እዚኣ ከምዚ ጌርና ንጥቀመላ፣ ብዙሕ ዓይነት ኣማራፂታት ስለ ዘለዋ ማለት እዩ። ንጥቀመላ ኢና። ሕቶ ወይ ርእይቶ ተሃልዩኩም ኣብ ኮመንት ግደፉለይ ኢኹም። ክሳብ ብኻልእ መደብ ዝምለሰኩም ሰላም ወሰናይ ንዓኹም እናተመነኹ።